ክቡራት ተዓዘብቲ፣ ሕጂ እታ ወትሩ ቀዳም እተቕርበልኩም መደብ ሳይዳ መጺኣትኩም ኣላ። ደባይ ቅዲ ኲናት ክበሃል እንከሎ እንታይ እዩ? ደባይ ቅዲ ኲናት ማለት ንጸላኢ ኣድቢኻ ምጥቃዕ ማለት እዩ። ምረት ጉዕዞ መዳርግቲ የብሉን ዶ? ሳእኒ ጥራሕ ድሓቅቕ ስለ ዝኾነ እምበር እግርና ምሓቐቕ ነይሩ በቲ ንኸዶ ዝነበርና። ኣዴታት እየን ዝምግባና ነይረን። ምሸት ብጸልማት ከማን ኣብ ድፋዕ ከለና ሰንኪተን ቆሪሰን ኣብቲ ድፋዕ ደምጹልና ነይሮም። ንምንታይ? እቲ ህዝብስ ጎንኺ እዩ። ንሕና ጠጠው ኣይንብልን ኢና፣ ስቕ ኢልና ኢና ንኸይድ። ኣብኡ ግን ድራር ቋንጣ ተቖጥቆጠት ትመጽእ ነይራ። ስዋ መጽእ ነይሩ። ጸበል ዝተገብረ መጽእ ነይሩ። ጻዕዳ ኣድጊ ድርኤ፣ ጻዕዳ ኣድጊ ድርኤ ይብሉ። ንሕና እታ ጻዕዳ ኣድጊ ኣይንፈልጣን ኢና፣ እንታይ ምዃና ምስጢር ኣይንፈልጣን። ደሓር ኢና ከማን ምብራቕ እንታይ እዮም ከምኡ ዝብሉ ኢና ንብል ነይርና። ግን ኩሎም መግቢ ሒዞም መጹና። ጠጠው ኣይንብል ኢና። እና እቲ መግቢ እንዳብልዑና፣ እንዳሃቡና፣ እናበላዕና፣ እናሰቴና ንኸይድ ነይርና ማለት እዩ። ስለዚ ሓይልናን መግብናን ህዝብና እዩ ነይሩ። ሕራይ እሞ፣ ኣነ ሰለሙን ተኽለማርያም ንበሃል ሽመይ። ሓፈሻዊ ክገልጽ እንድሕር ኮይነ ብዛዕባ ደቂ ኣንስትዮ፣ ኣብዚ ክጥቀስ ዝጸንሐ፣ መማህራን ኢለ ክገልጸን እኽእል ብሓጺሩ። ከቢድ ጉዕዞ ተጓዒዝካ ከምዚ ክገልጾ ዝጸንሓ ኣይደኽማን ማለት ኣይኮነን። ሓቦ ኣለወን፣ ኒሕ ኣለወን። ካብቲ ድኸበደ ጉዕዞ ካብ እምብላላሕ ተበጊስካ ከባቢ ዓዲ ገዳ ገፊፍካ ንሰራዊት ሓፊር ዝበጻሕናሉ ሰዓታት ኣሎ፣ መሬት ሱዳን። ኣብዚ ክሪኦ እንከለኹ፣ ጠምየን ከለዋ ኣይጠመናን፣ ደኺመን ከለዋ ኣይደኸምናን። ምስቲ ክገልጾ ዝጸንሓ ባህርያዊ ሽግር ኣተሓሒዘ ክሪኦ ከለኹ፣ ነቶም ደቂ ተባዕትዮ እውን ሓቦ ግብረካ እዩ። እዚኣተን እኳ ከምዚ ዝገብራ ዘለዋ። ዕጥቂ እንተ መጺኺ 350። ኣብ ድሕሪ መስመር ከም ባህሊ ንሰርሓሉ ዝነበርና፣ ካብ ነዊሕ ተበጊስካ መጥቃዕቲ ትገብር፣ ዘድልየካ መጥቃዕቲ ጌርካ ድማ ቀልጢፍካ ትስወር። ኣብቲ መበገሲኻ ትመጽእ ማለት እዩ። ብውሕዱ ክትከይድ 6 ወይ 8 ሰዓት፣ ክትምለስ ከኣ ክንድኡ ምስ ሰከምካ፣ ውጉኣት ተልዮምካ ውጉኣት ተሰኪምካ፣ ኣብዚ ደይነዓቕ ኣበርክቶ እዩ ነይርወን። ክንገፍፍ እንተኾይንና ሰራዊት ክንከትብ እውን ከምኡ ካብ ርሑቕ ቦታ እቲ መበገሲኻ፣ ከምዚ ናይ ቀዋሚ ቅዲ ኲናት ኣይኮነን። ከምዚ ክጥቀስ ዝጸንሐ፣ ቀዋምን ደባይን በበይኑ እዩ። ሕጂ ብቲ ደባይ ቅዲ ኲናት ካብ ነዊሕ ኢኻ ትብገስ። ካብ ነዊሕ ተበጊስካ ዘድልየካ ስራሕ ሰሪሕካ ድማ ትስወር። ስለዚ ኣብዚ ኣነ ክጠቕሰን ደልየ ዘለኹ ክልተ ቆልዑ ኣለዋ። ሓንቲ ሰናይት የማነ ትበሃል። እዚኣ ንእሽቶ እያ፣ ቤት ትምህርቲ ሰውራ እያ። ኣብ በዓል ሕምብርቲ ኣጥቂዕና፣ ንበዓል ዝባን ሰጊ ክንከይድ፣ በቲ ጠምያ፣ በቲ ደኺማ፣ በቲ ማይ ጸሚኣ ኣስተብሂልና ኣላ። ንዓይ ንዓኺድ፣ ዓዲ ዛሒድ ድያ ገለ ትበሃል ዓዲ ነይራ ኣብኡ። ኣብዚ ዓዲ ሓሊፍካ ማይን እንጌራን ለምነላ ነዛ ቆልዓ ገለ ብሎ ማለት እዩ። ለሚኑ ጸኒሑ፣ እንኪ ሰናይት እብላ፣ ኣነ ቅድሚ ብጾተይ ኣይበልዕን እየ። ጋንታይ ከይበልዐት ኣይበልዕን እየ ኢላ ትኣቢ። ክሳዕ ከምዚ እዩ። ካልእ፣ ካብ ሰፍኣ ንደቡብ ክንሰግር ከለና፣ ሰናይ ትበሃል፣ ቅድሚ ሕጂ እውን ጠቒሰያ ነይረ፣ ከብዲ እግራ ቆሲሉ፣ ኣብ ሕክምና በጠሎኒ ትሕከም ነይራ። ክሓዊ ስለ ዘይከኣለ፣ ንምብራቕ ሰጊርና፣ ካብ ምብራቕ ብመራክብ ገይራ ንደጀን ከይዳ ማለት እዩ። ኣብ ደጀን ኣብ ዓራርብ ተሓኪማ ሓውያ ጥንሲ ኣጋጢምዋ፣ ከምዚ ኣጋጢሙ ከሎ ምስ ተባህለት ከብዳ ብጥይት ሃሪማቶ። ኣይተሰወአትን ድሒና። ሕጂ ኣነ እንታይ እየ ክብል ደልየ? እቲ ሓቦ፣ እቲ ጽንዓት ንዓና እውን ይምህራና ነይረን። ካልእ ነቲ ሒዝናዮ ዝወፃና ኣሃዱ ክሪኦ ከለኹ ኣነ ዳሕራይ ክገልጾ እየ። ማዕረ 12 ድዩ 11 ስዉኣት ካብ ውሽጢ ሓይሊ ነይረናና። ኣብዚ ከምቲ ዓንተወይ ዝጠቐሰኦ መራሕቲ መሳርዕ ነይረን፣ መራሕቲ ጋንታ ነይረን፣ ሓካይም ነይረን፣ ምልክት ነይረን። ኩሉ እቲ ሞያ እሳተን ዘይብሉ የለን። ስለዚ ኣነ ብኸምዚ እየ ዝገልጸን፣ መማህራን ኢለ እየ ዝገልጸን። ትብዓት፣ ተወፋይነት ልዕሊ ኩሉ። ደኺምና፣ ጸሚእና፣ ጠሚና የለን። ትጉዕዝ ሓዲርካ፣ ትጉዕዝ ውዒልካ፣ እቲ ናይ ናብራ መሰረት እሳተን እየን ዝገብረኦ። ካልእ ምናልባት ኣብርህ ከብላ ትደሊ፣ እንታይ ትገብሩ ነይርኩም? መግብኹም ኢልኪ። እቲ ውድብ ኣብ ኩሉ፣ ንኣብነት ኣብ በዓል ጸሮና፣ ኣብ ደቡብ ተኸድኪ፣ በዓል ጸሮና እንዳ ቁጠባ ኣሎ። ካብኡ ደምፁ ቁጠባታት ኣለውና። እቲ ህዝቢ ሰንክተልና ንብሎ ስንክት ወይ ባዕልና ንስንክቶ ማለት እዩ። ካልእ ኣብ በዓል ምብራቕ ከዓኒ ከምኡ፣ ኣብ ምዕራብ ድማ ከምኡ ኣሎ። ኣብዚ በዓል ከርባሻ ዝበሃል ከባቢ በዓል ምለዛናይ እውን ከምኡ። ሕጂ ካብ ጽፍሪ እግሪ ርእስኻ ክሳብ ጸጉሪ ርእስኻ እንተ ሽኮር፣ እንተ ፕሮቲን፣ እንተ ካልእ ተሰኪምካ ኢኻ ገፈፍ ትብል። ኣብ ርእሲ እቲ ጠያይትካ። ኣነ ዝከረኒ ብሬናት፣ ሳንጣ ናይ ጠያይቲ፣ እዚ ኩሉ እዚ እንዳተበራረያ ዝኸዳ ኣለዋ ነይረናና። መብዛሕትአን ስውኣት እየን። ሕጂ እውን ኣነ እንታይ ይብል፣ እቲ ኣሃዱ እዚ ጥራይ ኣይኮነን፣ ኣይተነግረን ኣይመፀን እተን ዘለዋ። ስለዚ ኣነ እቲ ክውስኾ ዝኽእል ንግዚኡ ብከምዚ ገልፀን። ማለትሲ ኩሉ ግዜ እቲ ተራ ናይ ደቂ ኣንስትዮ ኣብ ሰውራ ኣብ ብዙሕ ኣጋጣሚታት እንተግለጽ ጸኒሑ፣ ሕጂ ክቕጽል ስለ ዘለዎ ኢና ንዛረብ ዘለና እምበር፣ እቲ ዛንታ ተረአን ኣበርክቶአን ኣብ ሰውራ ኣብ ውሽጢ እዚ 30 ዓመት ብረታዊ ቃልሲ ቀሊል ነገር ኣይኮነን። ግን ትደጋግሞ፣ ምክንያቱ ብጣዕሚ እዩ ድርምመካ ነቲ ታሪክ ዝዝክሮ ከለኻ። ስለዚ ብቐንዱ ብዚ ናህና ናብዘን ኣሃዱና ክንመጽእ ግን፣ ማለትሲ ኣግማል ምድረ በዳ እየን ነይረን። ብጣዕሚ ሓያላት እየን፣ ብርቱዓት እየን። ስለዚ ኣብቲ ጉዕዞ፣ ኣብቲ ቃልሲ፣ ኣብቲ ናይ ድሕሪ መስመር ጉዕዞ ዝነበረን ተራ ቀሊል ነገር ኣይኮነን። ይዝከረኒ ካብ ሳሕል ክንወፅእ ከለና፣ ብፍላይ እታ ቀዳመይቲ ቦጦሎኒ ብምርጫ ኢና ወፂና። ምክንያቱ ካብ ሳሕል ተበጊስካ ናብ ድሕሪ መስመር ምኻድ ቀሊል ነገር ኣይኮነን። ብውሕዱ 24 ሰዓት ደድሊ እንተኮይኑ እውን 24 ሰዓት ከይለኸፍካ፣ ከይሰተኻ፣ ከይተመገብካ፣ ከይተኣንገድካ ክትስንጥቅ ክትክእል ኣለካ። ምክንያቱ ኣብ ውሽጢ ጸላኢ ኢኻ ትኣቱ ዘለኻ። ስለዚ ናይ ጸላኢ ሓደጋታት ቀሊል ነገር ኣይነበረን። ስለዚ እዚአን ደቂ ኣንስትዮ እዚኦን ተሳተፍቲ ናይዚ ጉዕዞ እዚአን። ኣብ ክንብገስ ከለና ካብ ደቂ ተባዕትዮ ድዩ ደቂ ኣንስትዮ ብምርጫ እዩ ወፂኡ ተኣሃዱ። ኣካላዊ ብቕዓት፣ ዋላ እቲ ዝነበረ ናይ እምነት ማለት ጽንዓት ናይቲ ቃልሲ እውን ካብ ሰብ ናብ ሰብ ይፈላለ እዩ። ዘጠራጥር ሰብ ኣብ ሳሕል ከም ዝተርፍ እዩ ተገይሩ። ስለዚ እተን ደቂ ኣንስትዮ ብኡ እየን ተመምየን ወፅየን። ክወፃ ከለዋ መብዛሕተን ኣብቲ ቦጦሎኒ፣ እዛ ቀዳመይቲ ቦጦሎኒ ዝወፃና ዳርጋ ካብ ክሊ 18 ዓመት ክሳብ 23 ዓመት ኣቢሉ እዩ ዕድመ ዝዝርጋሕ። ብገምጋም ኣብቲ ቦጦሎኒ ከባቢ ልዕሊ 70 ደቂ ኣንስትዮ ነይረን። ተዛማዲ እቲ ድሒሩ ዝወፀ ቦጦሎኒ እውን ብኸምኡ እዩ ናተይ ገምጋም። ስለዚ ኣብ ከባቢ ኣንተሎ ጸኒሕካ ንባዳ ክትረአ ቀሊል ጉዕዞ ኣይኮነን። ነዋሕቲ ጉዕዞ ኢና ንጓዓዝ ነርና። ከምዚ ክግለጽ ጸንሐ፣ ካብ ከባቢ ለይቶ ተበጊስካ 17 ሰዓት ሰንጢቕካ ንሽሓ ክትኣቱ ኣለካ። ምክንያቱ ብምሉእ እዚ ቦታ ናይ ጸላኢ እዩ። ምክንያቱ እቲ እዋን እቲ ብምሉእ ኣሃዱታት ናይ ህዝባዊ ግንባር ኣብ ሳሕል ዓስኪሩ ስለ ዝነበረ፣ እዚ ደቡብ ንብሎ ዘለና ከባቢታት ዘሎ ጻዕቂ ህዝቢ ዘሎ ሕጂ፣ ዋላ እቶም ዕሉላት ነቲ ሰውራ ዝኸድዕዎ ምልሻ ስርናይ ድዮም ወልደገባ ድዮም ከማን ኣንጻር ሰውራ ዝገብሮ ዝነበሩ ተጻብኦ ቀሊል ነገር ኣይኮነን። ስለዚ ኩሉ ከም ሰክዔት ነብሲ ወከፍ ትኸዳ መገዲ ተጻብኦ ኣለዋ። ስለዚ ነዚ ተጻብኦ እዚ ኢኻ ክትስንጠቕ ዘለካ። እቲ ኣሃዱ ሽሙ ከም ዝሕብሮ ብርጌድ ባርዕ እዩ። ባርዕ ምዕራብ ኣለዉ እናበልካ ከለዉ ናብ ምብራቕ ኬድካ ባርዕ ክትበጥር ቀሊል ስራሕ ኣይኮነን። ነዚ ጉዕዞ እዚ ከዓኒ እተን ደቂ ኣንስትዮ ተሳተፍቲ ናይዚ ጉዕዞ እዚአን ከባቢ 300 ጥይት ተሰኪመን፣ ተወሳኺ ሸሪጥ፣ ተወሳኺ ቦምባ RPG፣ ተወሳኺ ማይ ከም ሰበን ክስከማ ኣለወን። ሕጂ እንታይ ነይሩ ዝከረኒ ኣብቲ ጉዕዞ ኩሉ ግዜ ነታ ጓል ኣንስተይቲ ምስ ርኢኻስ ንስኻ እውን ነብስኻ ዔብ ትገብር። ስለዚ ሓይሊ ናይ ወዲ ተባዕታይ እየን ነይረን። ምክንያቱ ኣብ ከበሳ ምስ በጻሕና፣ ኣጋጣሚታት ኮይኑ፣ ባህሪ ናይቲ ሰውራ እዩ። ገለገለ ደቂ ተባዕትዮ ናብ ጸላኢ ዝስልሙ ነይሮም እዮም። እንቶ ከባቢ ዓዶም ኣትዮም ድዮም እንቶ ብገለ ብዝተፈላለየ መገዲ ተታሊሎም ካብቲ ኣሃዱታት ወፂኦም ናብ ከባቢ ዓዶም መፂኦም ስለ ዘለዉ ናብ ጸላኢ ዝስልሙ ነይሮም እዮም። ኣብ ደቂ ኣንስትዮ ብዙሕ ኣይዝከረንን ኣነ። ከም ታሪክ ምናልባት ሓንቲ ላብ ሽላሎ ብገለ ስድራ ክሳይ ገይሮም ኣትሪፎማ ዝበሃሉ እምበር፣ እዚ ኩሉ ክንጉዕዞ ምስላም ናይ ኣብ ጸላኢ ናይ ደቂ ኣንስትዮ ብዙሕ ኣይረአን እዩ። ኣነ ዝዝክሮ ነገር የለን፣ ምናልባት ዝዝክሮ ነገር እንተሃልዩ ይፈልጥን፣ ግን ሓያል ጉዕዞ እዩ ነይሩ። ስለዚ እቲ ዝጠቕስኦ ዝነበራ ቀሊል ነገር ኣይኮነን። ምናልባት ኣለዋ ሓደ ሓደ እተን ብፍላይ እተን ስውኣት ነዚ ኣጋጣሚ እዚ ነዚ መደብ ሳይዳ ክስታይ ንገብር ከለና ብፍላይ ነተን ብህይወት ዘየለዋ ኣብቲ ናይ 2 ዓመት ጽንኩር ጉዕዞ ዝተረፋ ገዳይም ደቂ ኣንስትዮ ኣለዋና። ኣብቲ ኣሃዱ ኣዝየን ብርክት ዝበላ እየን። ክሳብ ኣነ ንባዕለይ ክሳብ 30 ደቂ ኣንስትዮ ኣቢለ ይዝክር። ብኻልእ እንድሕር ተዘኪረን ብዙሓት ደቂ ኣንስትዮ እየን ኣብ ውሽጢ እቲ 2 ዓመት ብመስዋእቲ ተሪፈን። ኣዝየን ንኣሽቱ ነይረን። እተን ዕብይ ዝበላ ከዓ ከባቢ 23፣ 24 ዓመት እየን ዝዝክራ። ሕጂ ካብተን ገለ ትዝክረን ኣነ ሕጂ ኩሉ ግዜ ኣብታ ቦጦሎኒ ትማል ምሸት ዝሓስብ ነይረ። መን ኮን ነይራ ትኸውን እታ ዝነኣሰት ጓል ኣንስተይቲ ኢለ ይሓስብ። ሕጂ ሕጆም ረዛእ ትበሃል ነይራ። ኣብ መወዳእታ ገጻት 85 እያ መጺኣትና። ካብዘን ኣብ ቤት ሰውራ ናይ ክፍለ ሰራዊታት ዝምሃራ ዝነበራ ካብአን እያ መጺኣትና። ክትመጸና ከላ ዝክራ ነይረ ትማል ምሸት፣ ጓል 15 ዓመት ኣቢላ እያ መጺኣ። ዋላ ሓንቲ ምልክት ናይ ጓል ኣንስተይቲ ናይ ጡብ የብላ፣ ገለ የብላ፣ ለይ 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 ትብል ቆልዓ፣ ኣዝያ ትስፍቱ ቆልዓ እያ። ኣብ መወዳእታ 86 ግን ፊተውራሪ ኮይና ኣሃዱታት ከተሰግር 300 ጥይት ተሰኪማ ኣብ ድግሳ፣ ብቐዳማይ ንዝክራ ነርና ሓደ ወዲ ኣረይ ዝበሃል፣ ክልቲኦም ኣብ በሪኽ ቤተ ክርስቲያን ናይ ድግሳ ክልቲኦም ኣብኡ እዮም ተሰዊኦም። ንሳ እውን ካብተን ቀዳሞት ስውእቲ ናይቲ ኣሃዱ እያ። ስለዚ ካልኦት እውን ኣለዋ ደቂ ኣንስትዮ፣ ከምዚ ክብሎ ዝጸንሓ ኣብ ጉዕዘአን ሰባት እየን። ናይ ጥንሲ ጸገማት ዘጋጥመን ጥንሰን ሓቢአን እየን ዝጓዓዛ። ዝኾነ እዚ ባህርያዊ ተፈጥሮ ንዐን ዝተዋህበ ንዐን ሳይ ዝኾነ ንሱ ከጋጥመን እንከሎ ንሓለፍተን ንብጾተን ኣይነግራን እየን። ምክንያቱ እቲ ጉዕዞ ክስንጥቆ ክውድኦ እዩ ዘለወን። ስለዚ ቀሊል ኣይኮነን። ነብሰ ጾራት ኮይነን ተሰውኣ ናይቲ ኣሃዱ እውን ኣለዋ። ምናልባት ኣብቲ ድሒረን ተሰውኣ ኮና ክእላ እየን፣ ግን ናይቲ ኣሃዱ እየን። ደቡብ ነይረን፣ ምብራቕ ነይረን፣ ምዕራብ ነይረን፣ ኣብ ኩሉ እየን ዝጓዓዛ ነይረን። ብዙሕ ግዜ ዝክራ እየን። ኣልጋነሽ ኣብ ግንባር ግንዳዕ ድሒራ ተሰውአት እያ። ናይ 7 ወርሒ ነብሰ ጾር እያ ተሰዊኣ። ስለዚ እዛ ሰብ እዚኣ፣ ኣብ እቲ ኣሃዱ ንግንባር ግንዳዕ ክብገስ ከሎ ትረፊ ተባሂላ ን17 ክትከይድ እያ ተሓቲታ። ንሳ ግን መሊኣ ነቲ ኣሃዱ ስለ ዘርከበቶ ክሳብ ሕጂ እተን 17 ገዲፈንኣ ዝኸዳ ደቂ ኣንስትዮ ሳንጣ ከይተረፈ ን17 እያ ኣማሊኣቶ። ንሳ ግን ኣብ ግንባር ግንዳዕ ሓሊፋ ነቲ ኣሃዱ ስለ ዘዕበየቶ ኣብ ደንጎሎ ኣብተን ተሰውኣ ደቂ ኣንስትዮ ናይቲ ኣሃዱ ዝነበረት ናብ ደቡብ ንእግረ መገደይ ክዝክራ ደልየ። ስለዚ ከምኡ ዓይነት ብዙሓት ኣለዋ ዝዝከራ እሞ፣ ስለዚ እዘን ደቂ ኣንስትዮና ሲ ኣግማል ምድረ በዳ እየን ነይረን። ምናልባት እቲ መድረክ ይሕዞ ነዘረባ ከይንወዓልኩ እምበር ብዙሕ ኣለኒ። ጸላኢ ዝሸነላ ዓንተቦይ ትንክፍ ኣቢላታ መን እያ? ኣብ ምንታይ ሸይኑ? ኣብ ክዳንኪ ድዩ? ሕጂ ከምቲ ዝተገልጸ ኣብቲ ድብያ ናይ ማይ ጣል እንድዩ ነይሩ እቲ መስርሕ። ብዝኾነ እቲ ግዜ ከይሓጽረና እቲ ድግለጽ ገሊጾ ነአን። ኣብ ድብያ ኢና ነርና። ልክዕ በዚእተይ ማይ ፈሳሲ ተኳዒኒ ተረዲእኒ እዩ። ዝገብሮ ነገር ግን ኣይነበረን። ጠጠው ኢለ ጠጠው ኢለ ኣብታ ቢንቶ ፅግዕ ኢለ ነይረ። ዝሑል ነገር ብላዕሊ መፂኒ። እሞ እንታይ ደኣ እዚኣ እንታይ ኩዕና ኣለኻ ሕጂ ብላዕሊ ኢለ ኣነ ስቕ ኢለ ስቕ ኢለ። ብዝኾነ እቲ ኩነታት እቲ ሰዓታት ኣኺሉ ሓፂርልና ተንኮለኛ መፂአን እተን ሰለስተ ኣምሓራ እቲ መግለፂ ብጣዕሚ ሓለፍትና እሞ ብምንታይ ኢኻ ትገልፆ? መፅናዕቲ ህዝባዊ ግንባር ሲ ኣንቲ ናይታ ሽንቲ ኢና። እወ ናይታ ሽንቲ እንደ በታ ናይታ ፅንዓት ናታ ግን ስቕ ኢላ ኣነ ፈሲስኒ ፈሳሲ ከም ትፈሰሰኒ ተረዲእኒ እዩ። ስቕ ኢለዋ እታ ኩነታት ከምዚኣ ነይራ። እሞ ድሓር እንታይ ጌርክዮ? ዋላ ሓደ እንታይ ክገብር ዳ ሽዑ ኣብ ነብስኺ ነቒፁ። ድገብሮ ነገር እኮ ኣይነበረን። ሽዑ ማና ዋላ ሓንቲ ስቕ ኢኻ ትብል። ኣብ ነብሰይ ክነቅፅ እምበር ማይ ኣይኮነን ሲ ዋላ ካልእ ኣጋጢሙካ ከማን ሓንቲ ነገር ትገብራ ነገር ኣይነበረን። ምክንያቱ እንታይ ደኣ ፍሕት ኢለ እቲ ዕቦል ክንቀሳቐስ እዩ፣ ዕቦል ጫካ እዩ፣ ፈሽላታ ኩነታት ማለት እዩ። ኣነ እታ ድወረደህኒ ክቕበል ዘለኒ እምበር ነታ ኩነታት ከፍሽላ ከቢድ። ወተሃደር ክሸይን ኣብ ነብስኺ ከም ዝሸነ ብኸመይ ይፈሊጥኪ? ካልእ ክኸውን ይኽእል ዶ? ኖ ፈሳሲ እንድዩ ፈሲስና ኣነ። እቲ ወተሃደር ማይ ድዩ ሸይኑ ድዩ እኮ ትገልፆ ነገር የለን ሽዑ። ዝኾነ ነገር ፈሳሲ ከም ትፈስሰኒ ተረዲእኒ። ነቲ ወተሃደር ከምዚ ኢለ ክጥምቶ ኣይክእልን ኣነ። ተላሒቀ እየ ዘለኹ። እዚኣ ትመስል። ሕራይ ካልእ ትውስኽዮ ኣለኪ ድዩ? ካልእ ዝውስኾ ነገር የለን። ንሳ እታ መስርሕ ካብኡ ሽዑ እተን ሰለስተ ወተሃደራት ገሊፀን እየን እቲ ግዜ ከይንቐትል ምስ ሓለፋ እቲ መምርሒ ከምኡ እዩ ነይሩ። እቲ ተኹሲ ተተኩሱ ተኹሲ ተተኩሱ ብቐጥታ ኣብታ ፅርግያ ክንወፅእ እዩ ዘለና። ምክንያቱ እተን ወተሃደራት ሓሊፈን እየን ሰላም እዩ ዘሎ ቦታ ተባሂሉ እዩ ብአአን ማለት እዩ። እታ መምርሒ ከኣሳ ስለ ዝነበረት ድሓር ኣብ ካልእ መስርሕና ቀፂልና ከምታ ድገለፃ ዘን ብፆት ኣብ ምቅፃል መካይንና ኣቲና። ኣብታ ናይታ ብኸመይ ጌርክ ርኢኽዮ ከም ዘበለልክ ትብል ናይታ ሽንቲ እንድያ ብማዕዶ በዓል ወዲ ማማ ክሸፋ ነይሮም፣ ብክሸፋ ገይሮም ይርእዩ ነይሮም። ሕጂ እቲ ኣምሓራይ ኣብ ርእሲኣ ጠጠው ኢሉ ከም ዝሸነ በዓል ወዲ ማማ ክሸፋ ገይሮም እዮም ሪኦም ኣንዓ ንሰማይ ፈሲስዋ። ንሕና ብትሕቲኣ ነይርና ኣነን ለምለም ብርሃነ። ሽዑ ካብኣ ጠልቅያ ኣይዶንጌትን ከምታ ዝበለታ ኣብታ ናይ ድብያ ኣቲና ማለት እዩ። ሽዑ እቲ ተኩሲ ምስ ተጀመረ ፅርግያ ኣቲና ንሕና። ፅርግያ ኣቲና ከዓ ካብኣ ኣቃፂልና መካይን ነቶም ምስኣ ክገልፃ ዝደሊ ሕጂ እቶም ኣውቲስት ዝነበሩ ናይቶም መካይን ዝነበሩ ሲ ምስ ኣቃፀልና እንደወፃና ከለና፣ ካብታ መኪና ምስ ኣቃፀልናዮ ሓደ ሰብኣይ ጫማ ደይብሉ ወሪዱ እቲ ኣውቲስታ ማለት እዩ። ሽዑ ነዊዓ ክንምለስ ከለና እጋሩ ምክኣል ስኢኑ ወዲ መሓሪ ዝበሃል ነይርና ናቱ ጫማ ኣውፂኡ ሂብዎ ነዚ ሰብኣይ እቲ ጫማ ናይ ወዲ መሓሪ ገይሩ ወዲ መሓሪ ጥራሕ እግሩ ዊዓ ኣቲና ንሕና ሽዑ ካብኣ ኣቃፂልና ምስ ተመለስና ማለት እዩ። ኣይኮነን ኣውቲስታ እዩ፣ ስቪል እንድዩ ኣውቲስታ እዩ። እታ መንኪና እታ ፈትልን ጡጥን ጌርና ምስ ተቃፀለት ሞቶረ ኣቃፂና ነፍስኻ ኣውፅእ ኢልናዮ ቅድሚ ናብኣ ምእታውና ንሕና። ነብስኻ ኣውፅእ ምስ በልናዮ ጫማ ደይብሉ ወሪዱ ካብታ መንኪና ንሱ። ጫማ ደይብሉ ምስ ወረደ ተኣለ ምስ በሎ በቲ ገፁ ተኣልዩ ድሓር ጫምኡ ገዲፍዎ ስለ ዝወፀ ንሕና ነዊዓ ክንምለስ ከለና ኣቃፂልና ወዲና ምቅፃልና ነዊዓ እንተተመለስና ጥራሕ እግሩ እዩ እሱ ወፂኡ። ወዲ መሓሪ ሽዑ እቲ ናቱ ጫማ ኣውፂኡ ሂብዎ። እተን ጫማ ናይ ወዲ መሓሪ ገይሩ ዊዓ ኣትዩ። ተኣዚዙ ዝፀዓነ ማለት እዩ። ሓራይ ኣነ ፋጥማ እበሃል፣ ሳጓይ ከዓ መሬንጌ እየ ዝበሃል። ኣብዛ ናይ ሽንቲ ናይ ለቱ ኣብኣ ኢና ነርና። ሕጂ ንእሽተይ ዝረሳዓትላ ነይራ ኣብኣ። ሕጂ እንታይ ዲና ነርና? ድብያ ኢና ነርና ኩላህና። በጥ ኢልና ብለይቲ ተጓዒዝና ሰለስቴና ኢና ነርና። ኣብኣ ድብያ ጌርና ምስ ኣተና ብለይቲ ተጓዒዝና ድብያ ጌርና ምስ ኣተና በጥበል ተባሂልና በጥ ኢልና ከይንኽሸፍ ማለት እዩ ንሕና። ሕጂ ከምዚ ዝተባህለ እተን ወታደራት ሓሊፈን ሰለስቲአን ድግማ ደኣ ከይከውን እምበር ሰለስቲአን ሓሊፈን። ሕጂ ሰለስቲአን ምስ ሓለፋ ዋላ እቲ ጨርቂ ኩሉ ተዋሂብና ኣብ ጁባና ኢና ኣቲና ከይነፍሰና እንዳተኸናኸንና ኣብ ጁባና ኣቲና ተዳሎ እዩ ተባሂሉ ክሳብታ ናይ 0 ሰዓት ሰዓት መፀና ተዳሎ ተባሂሉ ተዳሊና በጥ ኢልና ኢና ዘለና። በጥ ኢልና ከለና ለቱ ቁሩብ ከምዚ ኢላ ብርኽ ኢላ ኮፍ ኢላ ኮፍ ኢላ ከላ ሸይንላ። ለቱ እንታይ ዳ እየ ተልኳስ ቀስ ኢልና ኢና ንዛረብ። እንታይ ዳ ተልኳ ዋይ ሸይኒ ይመስለኒ እንድዒ ገለ ፈሲስኒ ትብለና። ዋ ኢልና ስቕ ኢልና ሽዑ ስቕ ምስ በልና ድሕሪኡ እቲ ተኹሲ ምስ ገበሩ ንሶም ንሕና ኣቲና ከከም ዘለናዮ ወዲ ሓጂ ነታ ቀዳመይቲ ምስ ኣቃጸላ ድሕሪኡ ከከም ታእሽሙኻ ጌርካ ነብስኻ ሽዑ ሓላፊ ኢኻ ትኾን ባዕልኻ ኢኻ ትተዓጻጸፍ። ኣብኣ ከለና ኣቲና ከከም ዘለናዮ ጌርና ከከም ጥዕመና ጌርና ተዋጊእና ሃሪምናየን ኣቃጺልና። 25 መካይን ነይረን ኣብኣ ከለና ምስ ኣቃጸልናየን በል ውጻእ ተባሂሉ ሽዑ ከከም ዘለናዮ ጌርና ወጺና ኣብ መውዓሊ ቦታና ኣቲና። ሕጂ ንለቱስ ብልክዕ ሸይንላ ንዓ እቲ ወታደር ብልክዕ ርኢናዮ ስለ ዝኾንና ሰለስቲኦም ተሰሪዖም ስለ ዝነበሩ ብልዕሌና ብልክዕ ንዓኣ ሸይንላ ኣብ ርእሲኣ። ኣነ ሃብተኣብ ገብረኣብ ይበሃል፣ ብወዲ ማማ ፍለጥ። እዚ ናይ ተራ ደቂ ኣንስትዮ ናይ ኤርትራ ፍሉይ ስለ ዝኾነ ካብ ናይ ካልኦት ካብ ናይ ዓለም ተልከ እውን ካብቶም ፍሉይነት ዝበሃሉስ ሓደ ካብኦም እዩ። ሕጂ ብብዙሕ ግለጽ እዩ። ኣብዚኣ ለንቀነ ከኣ መጽሓፍ ተሓትመት ነይራ። ኣብ ኣስመራ የራኽበና ትብል ብሓፋሽ ውድባት እዮብ ዓቄታይ ብሰፊሕ ገሊጽዎ ኣሎ ተራ ደቂ ኣንስትዮ። እዚ ተራ ደባይ ደቂ ኣንስትዮ ወይ ከዓ ኣዋልድ ደባይ ግን ቁሩብ ፍልይ ዝበለ እዩ። እቲ ፍሉይ ዝገብሮ ከዓ እንታይ እዩ? ደባይ ኣቐዲምክን ገሊጽክንኦ ስለ ዝጸናሕክን ብዛዕባኡ ከምዚ ኢለ ክገልጽ ኣይኮንኩን፣ ግን እንተወሓደ ልዕሊ 6 ሰዓት መዓልታዊ፣ 6 ሰዓት መዓልቲ ብ2 ዓመት እንተርቢሕካያ ምግማቱ ደሸግር ኣይኮነን። እታ ብሉ ማለት ኣዕሪፍና ኣላ ንውዕል ንብላሲ 6 ሰዓት ክትጓዓዝ ኣለካ። ምኽንያቱ ካብቲ ዓዲ ኣብኡ ውዒልካ ኣብኡ ይትሓድር ኒኻ። ክትሓድር እንተደሊኻ እውን ተሰሪዕካ ቀዲምካ ሰዓት 2 ትወፅእ እሞ ዓይኒ ምስ ሓዘ ኢኻ ትምለስ ናብኡ። ኩናት ኣቲኻ ስዋእ ኣለካ፣ ውጉእ ኣለካ፣ ስዋኣትካን ውጉኣትካን ተሸኪምካ ኢኻ ትምለስ። እዚ ኩሉ ጽንኩር እዚ ኸዓ ደቂ ኣንስትዮና በዲሀን ኣዋጊአን ዘዋግኣ ደቂ ኣንስትዮ እየን ነይረን፣ ኣዋልድ ደባይ። ሕጂ ንምንታይ ክጠቅስ ደልየ? 6 ሰዓት ተጓዒዝካ ወይ 7 ሰዓት ምስ ተጓዓዝካ እንተ ደኣ ቁሩብ ዕረፍቲ ተረኺቡ ሻሂ ድዩ፣ ፕሮቲን ድዩ ዋላ ካልእ ምምፅባፅ ድዩ እሳተን ጥራየን ዝቀዳደማ። ኣብ ርእሲኡ ለይቲ ስለ ትጓዓዝ ኣብ ገረብ ትኣቱ ትዋጠር ነዊሕ ክትመጥጥ ከለኻ ክዳውንትኻ ይቕደድ። ንኮ ዕረፍቲ እንተ ደኣ ተረኺቡ እሳተን እየን ሰፊኦ። ክሕፀባ ቁሩብ ዕድል ናይ ማይ እንተተረኺቡ እውን ንሕፅባ ክወርዳ ከለዋ ንዝደኸመ ክዳውንቱ ሒዘን ንምልክት ክጥዕሞ ስለ ዘይክእል ሓለፍትና እቶም ክጥዕሞም ዘይክእል ኣውፅዎ ኢለን ሒዞን እየን ዝኸዳ። እዚ ኩሉ ኣብ ርእሲ ዘለወን ፀገማት ካልእ ተወሳኺ ፀገም እዩ። ሕጂ ኣዋልድ ደባይ ነቲ ኩነታተን ክትገልጾ እንተኾንካ ኣዝዩ ኣዝዩ በዳሂ። ኣብ ዝኣተናሉ ዓዲ ቀልጢፈን ውሻጠ ኣትየን ምስተን ህዝቢ ተራልየን በቲ ጎስጓሰን ኣካይዳ በቲ ከዓ መግቢ ስራሕልካ። እዘን ኣዋልድ ደባይ ግን ካብቲ ቀንዲ ዘሐይለን ወይ ከዓ ብቑዓት ከብለን ዝኸኣለ እንታይ እዩ? ክልተ ዕጥቂ ዓጢቐን ነይረን። እታ ዕጥቂ ሓንቲ ተራ ናይቲ ህዝቢ፣ ህዝቢ ኣዝዩ ኣብ ጎንና እዩ ነይሩ። ሰብ ካብ ኩናት ተኹሲ ተሰሚዑ ሃድም። ህዝቢ ደቡብ ግን ሰገነይቲ ክንሰግር ከለና ሓደ ሓደ ግዜ ብተኹሲ ኢና ንሰግሮ። ድግሳ ብተኹሲ ስለ ንሰግር እቶም ኣብቲ ከባቢ ዘለዉ ዓዲ ብምሉኦም ዓቕሞም ዘፍቅዶ ሒዞም ናብ ፅርግያ እዮም ዝመፁና። ክሳብ ደናግል ከይተረፋ ዘለወን መሳርሒ ከምዚ መጠቕለሊ ብሽኮቲ ገለመለ ኣብ ድግሳ ዝነበረ ቀሪበን ምስቶም ህዝቢ ተሰሪዐን መፃና ነይረን። መብዛሕትኡ ኸ እቲ ተኹሲ ምስ ተተኮሰ ዝመፃ ኸ ደቂ ኣንስትዮ እየን፣ ወላ እተን ኣዴታት እውን ተሪኢኸን። ሕጂ እዚ ዕጥቂ እዚ ነይርወን እዩ። ካልኣይ ከዓ ዕጥቂ ናይ ሓለፍትና ነይሩ። ሓለፍትና ንዝደኸመ ኣጆኻ እናበሉ ንፀገማት ዘሎ ኣብ ነብሶም እንዳሰከሙ ብሬን እንዳሰከሙ ዕጥቂ እንዳዓጠቑ፣ ናይ ኣርበጂ ኣስቃጥላ ኩሉ እየን ገይረን ዝኸዳ። ብፍላይ ከቢድ ብረት ጸገም ስለ ዝነበረና፣ ከምቲ ካይሮ ዝጠቐሰቶ፣ እግጨባ ባቐል እሞ ምስ ገጨባ ክትጽዕና ከለኻ ጸላዕላዕ ኣብላ ትወድቕ። ሕጂ ክሳብ ቁሩብ ዝመሓየሸላ ከፊትካያ ትኸይድ። እቲ ዕጥቂ ግን ኣብ ኩልና ፋሕ ነብሎ። እዚ ሕጂ ሓለፍትና ምሳና እግሪ ዶሽካ ተሸኪሞም፣ ሻምብቆ ዶሽካ ተሸኪሞም፣ ሙሉእ ለይትን ቀትርን ክኸዱ ውዕሉ። ካብቲ ዝተሓተ መራሕ መስርዕ ጀሚርካ ክሳዕ እቲ መራሕ ብርጌድ ዘለዉ ተሰከምቲ መብረ ዘይብሎም እዮም ኳን ክትብሎም ትኽእል ኢኻ። ከምኡ እዮም ዝገብሩ ነይሮም። እተን ንፉዓት ደቂ ኣንስትዮ ወይ ከዓ ክስታይ ኢልካ ዘይኮነስ፣ ሓፈሻዊ ደቂ ኣንስትዮና ግን ነቶም ሕማቓት ድኹማት ዝበሃሉ ናብ ትብዓት ከሰጋግሮም ዝኽእላ ናተን ተራን ግደን እዩ ነይሩ። ሕጂ ኣብዚ ኣነ ካብ ዝዝክሮ ኣዋልድ ደባይ ፍልይ ዝበለ ብቕዓትን ተወፋይነትን ነይርወን። ብጅግንነተን ዝተፈልጣ። ብብዝሒ ሓለፍቲ ተመጺኻ እውን ብረሽቶ ክትመጽእ ከለኻ ደቂ ኣንስትዮ እናበዝሓ። ብዙሓት መራሕቲ ጋንታ ነይረናና። ብዙሓት መራሕቲ መሳርዕ ነይረን። ብውልቀን፣ ውልቀ ተዋጋእቲ ኮይነን ዝኸዳ ነይረን። ኣብዚ ዳሕራይ ክንገልጾ ኢና እምበር፣ ውልቀ ተዋጋእቲ ኣዝየን፣ ኣዝየን ሓያላት፣ ንነብሰን ኣብ ዝለዓለ ደረጃ ብቕዓት ሃልይወንሲ፣ ኣብ ዝለዓለ ንጥፈታት ዝነጥፋ ዝነበራ ደቂ ኣለዋና። ንኣብነት እዛ ናይ ሎቶሲ መራሒት መስርዕ እያ። ኣምሓራይ ኣብ ርእሳ ክሸነላ ከሎ ኣብ ላዕሊ ኣብቲ እዚ ቦጦሎኒ ስዉእ መኮንን ኣልመደ ኣታ ሪእዎም ድዩ ጠጠው ኢሎም፣ ጠጠው ኢሎም ተገምጊሞመን ገለመለ እብሉ ነይሮም ነቲ ቦታ። ንሕና ከቢድ ብረት ከኣ ተፈንቲትና ነዊሕ ብረት ስለ ዝኾነ ብድሕሪት ኢና ምስቶም ኣዘዝቲ። ዳሕራይ ግን ከይዶም፣ ከይዶም ተኹሲ ተኩሶም። ሕጂ ሸይኑለን ከም ዝኸደ ነቲ ሽንቲ ተጻዊራ ክሳብ ናይ 0 ሰዓት ትኣክል ዝኾነ ምንቅስቓስ ከይገበረት ዕላማና ከኣ ብጽቡቕ ወቒዕና ማለት እዩ። እዘን 25 መካይን ዝብላ ዘሎ መምስ ሩሜርከአን እየን። ሓንቲ ሲሲፒ እውን ምስኡ ዝተቓጸለት ነይራ። 11 ወተሃደራት እውን ቀቲለን እየን። ሕጂ ኣብዚ ናይ በዓል ለቱ ብቕዓት ክሳብ ክንደይ ከም ዝነበረ፣ ሓደ ግዜ እውን ኣብዚ ናይ ቅናፍና ኲናት ወርቁ ጸጋይ ኣብኡ እናሃልኪ ምሳኺ፣ ወርቁ ጸጋይ ተሃሪማ ርእሳሲ ምእንቲ ኪዲ ተመለሲ ከይትበሃል ጨርቂ ክሹኽ ጀኒና ርእሳ ከይነገረት ስቕ ኢላ ጸኒሓ። ድሕሪ ሰሙናት ግን ኣክንዲ ዝሓዊ እቲ ቁስሊ ምስ ረኸሰ ናብ ሓኪም ተቓሊዓ። ስለምንታይ ከምኡ ጌርኪ ተተባህለት፣ ዋእ፣ ካብ ኣሃደይ ከይፍለ። ሕጂ ነዚ ተጻዊርካ ክትከይድ፣ ንኣብነት ሰንጥቕ ከቢድ ብረት እያ ምሳና። ለተርፌላ ኣፈወርቂ ብቕድሜና ዘላ እያ። እዚኣ 85 ኪሎ ቡምባ ግራት ተሸኪማ ንገደም ወፂኣ። 350 ጥይት ከዓ ከም ኩሉ ሰብ ኣለዋ። ዕጥቅና ከምኡ እዩ። ኤምዳድ የብልናን፣ እንዳ ስንቂ ይብልናን፣ ኩሉ ሰብ ኣብ ነብሱ እዩ ናይ ደባይ። 350 ጥይት ምስ ክልተ ቡምባ፣ ምስ ሓንቲ ብራሾ ልሙድ እዩ። ማይ ከማን ሸጊርወን ደቂ ኣንስትዮና ባዕለን ተሓጺበን ኣይፈልጣን እየን። ሓለፍቲ ኣዛሚዶም ኣላግስ ኣቢሎም ብራሾ ተጠቐሚ ኢሎም ደፍቅዱለን ነይሮም። ስጋብ ኣብቲ ማይ ንኣቱ ዘጋጥመና ጸገማት ስለ ዘይንፈልጥ፣ ነዚ ብራሾ ይኹን ካልእ ማይ ተንከስ ከይበላ እየን ዝኣትዋ ነይረን ምስ ዘለወን ሽግራት። ሕጂ ኣብ ሓደ ነዊሕ ቦታ ጉዕዞ ክንጓዓዝ፣ ኣነ ካብቲ ዝዝክሮ ሓደ ግዜ ልዕሊ 19 ሰዓት ናይ መወዳእታ ጠጠው ከይበልና ማለት እዩ። ሩባ ሓዳስ ንከበሳ ደይብናስ፣ ካብ ከበሳ ከዓ ንጸላኢ ይከታተለና ስለ ዝነበረ፣ ሓለፍትና ከዓ ነዚ ጽኒዖሞ ስለ ዝነበሩ፣ በንጻሩ ንምብራቕ ተመሊስና። 19 ሰዓት ሩባ ሓዳስ ገልጠም ክንብል ኢራፋይል ኣቲና። ሕጂ እዚ ጉዕዞ እዚ ኣዝዩ ከቢድ፣ ዘይተመልጠ ረጒድ ይኹን ቀጢን ኣይነበረን። ዝተረፈት ጓል ኣንስተይቲ ግን ኣይነበረትናን። ብዙሓት ኣወዳት ተሪፎም ነይሮም፣ ዳሕራ ኣርኪቦም። ካብ ደቂ ኣንስትዮ ግን ክስቶ ተሪፋ ዝበሃል ፍጹም ኣይነበረትን። ማይ ኣብ ነብስኻ እንዳኳዓኻ ጨፈቕ እንዳልካ ኢኻ ትኸይድ፣ ከም መበራበሪ ትጥቀመሉ ኣብቲ ሩባ። ካብ መስመር ዳርጋ ዘይወፀ ሰብ ኣይነበረን። ድቃስ። ሕጂ እዚ ከምዚ ኮይኑ እሞ ዋርድያ ክንወፅእ ከለና ከዓ ናብ 360 ኢኻ ዋርድያ ትወፅእ። ብየን መፀካስ ኣይትፈልጥን ኢኻ። ነዚ ኩሉ ጉዕዞ ወዲአን ብጅግንነት ተሰዋኣ ኣብቲ ናይ ስዋኣት ክንገልፆ ኢና። ግን ከም በዓል ሳባ፣ በዓል መሰንኮር ዝበሃላ ኣዝየን ንፉዓት ውልቀ ተዋጋእቲ፣ በዓል ጓል መሓመድ፣ እዚአን ሕጂ ክሳብ ክንደይ ተወፋይነት ከም ዝነበረን ዝዝክረን ኣዝየን ተዋጋእቲ ነይረናና። ሕጂ እተን ህልዋት እኳ እዚአን እውን ኣብ ዘለዋ ሕማቓት ኣይኮናን። ኣሰር ናይ እዚአን እየን ተኸቲለን፣ ግን ብጅግንነትን ቡምባ ተዘይደርብየን ደስ ዘይብለን ኣዋልድ ድሕሪ መስመር እየን ነይረን። ኣዋልድ ደባይ ፍሉያት እየን። እዚአን ቅድሚ ናብ ካልእ ዝርዝር ምግላፅና ሓፈሻዊ ነዚ ይመስላ ነይረን። ሓንቲ ኣስቴር ገብረሃንስ እትበሃል ስውእቲ ፍሉይ ታሪክ ዘለዋ ኣላ ዝብል ሰሚዐ ኣለኹ። መን ከዘንትወለይ ይኽእል? ሰላም፣ ኣብ መላእ ዓለም ኮይንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ መዓልቲ ድማ ኣልጫ ናይ ብሮኮሊ ሒዘ መፅእ ኣለኹ። እዚ ንምስራሕ ድማ እንሆ ኣብ ቅድሜና ኣስቤዛ ተቐሪቡ ኣሎ። ብሮኮሊ ተሓፂቡ ቁርፅርፂ ኢሉ ተቐሪቡ ኣሎ። ከምኡ ኢና ክንገብሮ ዘለና። ፔፐሮኒ ብቑመት ተመቲሩ ተሓፂቡ ብቑመት ተመቲሩ ተቐሪቡ ኣሎ። ፋጆሊ ድማ ከምኡ ተሓፂቡ ተላሒፁ ማለት እዩ። ፋጆሊ ከነዳልዎ ከለና ኣብ ክልተ ተቆሪፁ ተቐሪቡ ኣሎ። እዚኣ እታ ፋጆሊ። ካብዚ ቁሩብ ውልዶ ዝኾነ ነገር እውን ዝበለፀ ክኸውን ይኽእል እዩ ማለት እዩ። ክንረክብ ንኽእል ኢና። እዚኣ ከምዚኣ ጌርና ነንድሕር ኣልጊስናያ እታ ሳዕሪ ነልግሳ ኣለና ማለት እዩ። ስለዚ እታ ሳዕሪ ምስ ለገሰትልና እዚኣ ድማ ብኻራ ጌርና ከምዚኣ ጌርና ንቆርፃ ማለት እዩ። ከምኣ ኮይና ተቐሪባ ኣላ፣ ተሓፂባ ፀርያ ኣብ ክልተ ተቆሪፃ ተቐሪባ ኣላ። ካልእ ሰዴኖ ፐርሰሜሎ፣ ሽጉርቲ ፃዕዳ ብደቂቕ ዝተመትረ ቀሪብና ኣለና። ጉዕ ከምኡ ብደቂቕ ዝተመትረ ተቐሪቡ ኣሎ። ሮዝማሪኖ ድማ ከምኡ ተቐሪቡ ኣሎ፣ ብቑመት ዝተመትረ። ሽጉርቲ ቀይሕ ከዓ ቀሪብና ኣለና፣ ብደቂቕ ዝተመትረ ኮሚደረ ከዓ ቀሪብና ኣለና። ዘይቲ ኦሊቭ ከዓ ቀሪበ ኣለኹ። ኦኬ፣ ሕጂ ኣብ ድስቲ ኩሉ ብሓንሳብ ኢና ማለት እዩ። ካብቲ ምቅልላው ፍጹም ወፂና ኢና ዘለና ማለት እዩ። ስለዚ መጀመርታ ሽጉርቲ ክገብረ። ክልተ ሽጉርቲ ቀይሕ ብቁመት ዝተመትረ ተጠቒምና ኣለና። ርብዒ ኪሎ ፋጆሊ ፀሪ ተላሒፁ ሳዕሩ ወፂኡ ተሓፂቡ ኣብ ክልተ ተቆሪፁ ተቐሪቡ ኣሎ። ውልዶ ክንረክብ ከለና ውልዶ ክንጥቀም ፅቡቕ እዩ። ፔፐሮኒ ተሓፂቡ ብቁመት ተመቲሩ ተቐሪቡ ኣሎ። ርብዒ ኪሎ ፔፐሮኒ ተጠቒመ ኣለኹ። ፍርቂ ኪሎ ብሪኮሊ ከዓ ቀሪበ ኣለኹ። ንሱ ከዓ ተሓፂቡ ተቆራሪፁ ተቐሪቡ ኣሎ። ሽዑ ኩሉ ስቤዛና ኢና ብሓንሳብ ንገብሮ። ኮሚደረ ይገብር ኣለኹ። ብደቂቕ ዝተመትረ ኮሚደረ ገይረ ኣለኹ። ክልተ ማንካ ጣውላ ሰዴኖ ጉንዲ ክገብር እየ። ጉንዲ ሰዴኖ ክንጥቀመሉ ብጣዕሚ ጽቡቕ እዩ። ሰለስተ ማንካ ጣውላ በርሰሜሎ ገብር ኣለኹ። ሓደ ማንካ ጣውላ ከዓ ሽጉርቲ ጻዕዳ። ሓደ ማንካ ጣውላ ብደቂቕ ዝተመትረ ጉዕ በርበረ። ቀመም ኣልጫ፣ ሓደ ማንካ ጣውላ ቀመም ኣልጫ ክጥቀም እየ። ሓደ ማንካ ሻሂ በርበረ ጸሊም። ውሑድ ጨው፣ ጨው ከምቲ ንሰርሓሉ ዘለና ዓይነት ሰብ ኢና ነዳሉ። ጥርሑ እውን ክንገብሮ እንኽእለሉ መንገድስ ኣሎ ማለት እዩ። ፍርቂ ኩባያ ዘይቲ ኦሊቭ ይጥቀም ኣለኹ። ሓደ ማንካ ሻሂ ከዓ ሮዝማሪኖ። ዘይቲ ብላዕሊ ኣፍሲስና። ከምዚኣ ጌርና ክንሰኽትታ ኢና። ሽሉቕ ኢሉ ውርድ ምስ በለልና ሕውስውስ ኣቢልና ኣውሪድና ኣብ መቐረቢ ጌርና ንምግቢ ነዳልዎ ማለት እዩ። ሓምልና በሲሉልና ኣሎ። ምኽንያቱ ኣሕምልቲ እውን ኣጸቢቑ ሓዊ ክበልዖ ከም ዘይብሉ ኢና ንዛረብ ዘለና። ስለዚ እቲ ክኣኽሎ ዝኽእል ድበልናዮ በሲሉልና ኣሎ። በቃ ሽሉቕ ምስ በለ ኣመና ሓዊ ከይበልዖ ከሎ ኣውሪድናዮ ኣለና። ኣሕምልቲ ከምቲ ኩሉ መዓልቲ እንብሎ ዘረባ ኣይብሉን። እዚ ከዓ ብሩኬሊ ከዓ ኣመና ትሕዝቶ ዘለዎ ዓይነት ኣሕምልቲ እዩ። ስለዚ ኩሉ ግዜ ክንጥቀመሉ ጽቡቕ እዩ። ቁሩብ ዕዳግኡ ክብር ይብል እዩ፣ ግን ወላ ብብዝሒ ዘይኮነ ብውሑድ ገዚእና ክንጥቀመሉ ጽቡቕ እዩ። ድማ ግዜ እዩ ዘለዎ፣ ኩሉ መዓልቲ ይኮነን ዝርከብ፣ ኣብ ፍሉይ ግዜ እዩ ዝመፅእ። ሕጂ ኣብዚ ግዜ እዚ ኣሎ ማለት እዩ። ስለዚ ተተጠቐምናሉ ፅቡቕ እዩ። ካብቲ ዓይነት ኣሕምልቲ ቁሩብ ብልፅ ዝበለ ትሕዝቶ ኣለዎ። እቲ ቀመማቱ ኣዝዩ ፅቡቕ ቀመማት እዩ ካብኡ ዝርከብ። ቀመማዊ ትሕዝቶ ኣለዎ ኣብ ርእሲ እቲ ቪታሚናትን ማዕድናትን ክሳብ ንካንሰር ክከላኸል ዝኽእል መዓዛታት ኣለዎ። ስለዚ ክንጥቀመሉ ኣዝዩ ፅቡቕ እዩ፣ ጥዑም እዩ ከዓ። እቲ ኣሰራርሕኡ ግን ከምዚ ሲምፕል ጌርና እንተሰሪሕናዮ ዝበለፀ። ኣሕምልቲ ክቀላለዋ ፀቢቑ ክበስል የብሉን። ልክዕ ከምዛ ኮይናታ ደላ ኩሉ ዓይነት ኣሕምልቲ ብቐጠሊኡ እንተገበርናዮ እዩ ዝበለፀ። ምክንያቱ እቲ ትሕዝትኡ ኣይመውትን እዩ ዘሎ ማለት እዩ። ጥዑም እዩ ከዓ፣ ምክንያቱ በሲሉ እዩ ዘሎ። ጥራይ ኣፀቢቑ እዩ ሞኽ ዘይበለ እምበር በሲሉ ኣሎ ማለት እዩ። ምስ ባኒ ክንበልዖ ንኽእል፣ ምስ እንጀራ፣ ምስ ካልእ ዓይነት ምግቢ ክንምገቦ ንኽእል። ብዝደለናዮ ኣብኡ ከሎ ከዓ ክንምገቦ ንኽእል። ኣሕምልቲ ጥራሕ ክንወስድ እንድሕር ደኣ ደሊና ኣብኡ ከሎ ክንምገቦ ብጣዕሚ ፅቡቕ እዩ። ብማንካ ጌርና ክንምገቦ ንኽእል ኢና ማለት እዩ። ብማንካ ፋርኬታ ጌርና ሕጂ ምስ ቅጫ ከዓ ክንምገቦ ንኽእል። ምስ ቅጫ ስገም ተጌርናዮ ከዓ ዝያዳ ጥዕና ይውስኽ ማለት እዩ። ግን ኩሉ ግዜ ኣብ ምጥንቃቕ ዘለና ኣብኡ ከሎ ክንጥቀመሉ ንኽእል ኢና። ኣብኡ ከሎ ተተመገብናዮ ፅቡቕ እዩ። ስለዚ ኣብዚ ዝተፈላለየ ትሕዝቶ ኣሎ። ኣብቲ ጉዕ በርበረ፣ ፔፐሮኒ ቪታሚን ሲ ኣሎ። ኣብቲ ካልእ ኩሉ ድማ ቪታሚናትን ማዕድናትን ኣሎ። ኣብቲ በዓል ሽጉርቲ ፃዕዳ ቀመማዊ ትሕዝቶ ኣሎ። ስለዚ ኣብቲ ቀመም እውን ነናቱ ዝኾነ ትሕዝቶ ኣለዎ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ ምግቢ ኣዝያ ዝሃፍተመት፣ ምክንያቱ ኣብ ኣሕምልቲ ስለ ዝኾነ እቲ ብልጫ ናይዚ ዘበን እዚ። ስለዚ ኣፀቢቕና ኣብ ኣሕምልቲ ዝያዳ ከነተኩር ይግባኣና እዩ። ምክንያቱ እቲ ጥዕና ኣብኡ ስለ ዘሎ፣ እቲ ዘይጓዳእ ነገር ኣብኡ ስለ ዘሎ፣ እቲ ከም በዓል ስጋ ገለ ከዓ ብዓቐን ክንወስዶ ፅቡቕ ማለት እዩ። እዚ ግን ክንዲ ዝበዝሐ ይብዛሕ እንተ ደኣ ወሲድናዮ ጥዕና ጥራይ እንተዘይኮይኑ ካልእ ኣሰራርሕኡ ገዲፍካ ማለት እዩ። እንተ ደኣ ኣብ ዝተቐልወ ሽጉርቲ ንዕኡ ቀላሊና፣ ንዕኡ ኣብሲልና፣ ብዙሕ ኣብሲልና እንድሕር ደኣ ተጠቂምናሉ ብዙሕ ነገር ይጎድሎ ኣሎ ማለት እዩ። ስለዚ ከምዚኣ ጌርና ኩላ ብሓንሳእ ርብብ ርብብ ኣቢልና ሽሉቕ ኣቢልና ኣውሪድና ክንምገቦ ከለና ኣፀቢቑ ንጥዕናና ኣገዳሲ ነገር እዩ። ስለዚ ናይ ሎሚ መዓልቲ ከዓ ካብ ኩሉ ብልጫ ዘለዋ ኣሰራርሓ ምግቢ እየ ዝብላ። እቲ ብሪኮሊ ከዓ ኣዝዩ ብሉፅ ዝኾነ ካብ ኣሕምልቲ ብልጫ ዘለዎ እዩ ማለት እዩ። ከም ኩሎም ኣሕምልቲ ከዓ ቪታሚናትን ማዕድናትን ኣለዎ። ንሕማም ክከላኸሉ ዝኽእሉ መኣዛታት ኣለዎ። ብኩሉ እዩ ከዓ ሃፍቲሙ ደሎ። ሽጉርቲ ቀይሕ ኣሎ፣ ሽጉርቲ ፃዕዳ ኣሎ፣ ፔፐሮኒ ኣሎ፣ ጉዕ በርበረ ኣሎ፣ በርሰሜሎ ኣሎ፣ ሰደኖ ኣሎ፣ ጉንዲ ሰደኖ፣ እሱ እውን ብዙሕ ፅቡቕ ትሕዝቶ ዘለዎ እዩ። ስለዚ ናይ ሎሚ መዓልቲ ኣልጫ ብሪኮሊ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።